كأوبري حريون تجري أتينا أقابلهم قال ما راتبوني راح أكذربا عاد نبريد جري أتينا أي لا معلتي حزب تجري تبغى يرون لسفلت حزب يرترا تم زموت سبعة تقبلهم لأن داولس نسخة مسئي فلت إندي تبلن نحركم أخوينه أنا كيف فوتهم أنا يدلني رأي أنا خمسة بزي حسابي أنا this is why سألوا له فوق ما ده أزوله بالعوض تبقى حزب تجري كل معلت مجبيه مساكم نيربت معسكر إجرها عند حر ولا تحاسب إن كايلوكا هيبوكاون إزي أس جيرولو إزي أتجيرولو بقى منهم كاون لعلز جبر يبول انتهزون وعلو يبقى حيال مستعد مئاسي بقى أزيا بلستي لول كم شو ما مالتي ولا حد أبتدي يرب بزعبة حزب إثيوبيا بزعبة حزب تجري صدقتها مهيرنا ينفلتن مالي بدأ فهم ما تجري كم دكم حارنينو كم من دفرانينو تجاريهم حكامي أي بحال عندي بتعدنا ونبعد باريا هجدف يا باريا ناي تجار مغاني برحمة حاتيات أطلعهم لغروتات سلام تعنا هبلي كما ياللخم كما يتقنيو كبرات فتوات تختاتلتي شدن رياكتس وان جاير مسجن دحنا جهم انهون اللومون كم تلمود بحدش فيديو بيلنا تراخيبنا لنا مالتي زيهم زمتريهم زلهم رئيتوتات مبزحاتو دارقا مس لول تيدروس تتحيزو زوقع زلو وقع لهم لمود كولكم تلخو اقراربو تحستوتاتو وقعتاتو علالاتو رئيتوتات بمولو مالتي الشي مزحتكم صبوق زخونه رئيتوتات يبكم بتعامي يتحقويسه مالتي حدا زي رئيتوتات درجة فرق حيليهم ويكا مورال بتاع موسى نزبها لنا حدا حبرتسب مالتي كم لمود كوين وين احنا لمودنا نمبر بزحات سباتسي رئيتون تهون تلو كم زي عينت هنس زخونه رئيتوتات سلازهابو نت رئيتوتاتهم بخمئ هاتقلصو بلونيهم كاب تحتي نابل على خيدي مالتي سلام طيب زعخا شيلن حوي فيرتشو اوف تومو مالتي حمامنا كفوس اتوم سيفل منسيات ناتنا زانتا انا هنفطر زلونا مخنياتو تقدم حجي زلو زانتانا بزح كنسرح وي كا ناب سرح كوعل زي قالوا له مخنيات بستفاراليو كاب استفارالي بوتان انفتن استفنوو مالتي ومتقعتات سلازلو مالتي تردي اخان زلو بچكان يخون بتفطرو نابنت ني حوزين افعبت باصع اب زمن درغي اب تግራይ እቲ ዝሓለፈ ወርሓት ናይ ላምፓዱዛ اب تግራይ ዝሓለፈ فوارح مالتي 3 عامات ናይ ላምፓዱዛ ካብ ኤርትራ ናይ ትግራይ ወፊሮም ዘይተመለሱ ህፃናት ኣብ ዓዲ ዓረብ ዘለዋ መባእታው መሰል ተነፊገን ንሽተ ጉድጓድ ናብራ ገዝአን ክሽፍና ኢለን ከም ሮቦት ብዘይ ዕረፍቲ ዝገዝአ እቶም ካብ ምዕራብ ትግራይ ብሰንኪ ኩናት ተፈናቂሎም ናብ ኩናት ዝኣቱ ህዝብና ህዝቢ ምዕራብ ዘይለለይዎ ማለት እዩ እቲ ኣብ ትግራይ ካብ ኩሉ ናብሩኡን ደቁን ተበቲኑ ፍቆዶ ቴንዳን ኣብያተ ትምህርቲ ንዓመታት ብጥሜትን ጭንቀትን ሳቀ ዘሎ ህዝብና ጠቕላሉ ኣብ ዓለም ዋጭ ዓለም ውሒጣቶ ዘላ ስደተኛ ህዝብና መኸድ ዘይብሉ ንዝነግሮ ዘይብሉ مالتيو سلا أملاخ الكان معلس بقام قها زي تردو مالتيو أيناي العلنا أيناي كنقدف مالتيو بزحيو زيت سقاي كابزي كاب كونه نام نور نكملس زينا يموتن كويناتن ورا كويناتن زان تخبق كما خا صبوق زان تازلو من اسيات كبزحلنا مسعريو اتنكو فتح صبوق زان تذهب كانس نسقاده حوي بزخونه جن امبر زانتانا زانتا كويناتن ورا كويناتن كاب زخون نو يحوطيري بقى نسينا دغاغمو زلنا مالتيو فيشيس سيركل اوينا ننبر زين مفتح دما ناتنا صبوق زانتا مسرحيو اي تتحلل ناي موجت بهالها زنا اديو كم وترو بلوص رياكشن يخايب كازلخا يزبلن زلو مالتي انهم بتعمي دس زبلني اموداتا حزبنا حزب تግራይ حزب تግርኛ حزب تግርኛ بهالو خا مسؤوت ኤርትራዊት ትግርኛ ተዛራቢ ይኹን ተኻሊ ዘሎ ማለት እዩ ወላዚ ኣብ ስደት ዘሎ ርእይቱ ዓለም የብሉን ዘይትከሓድ ሓን ጽብቃላቶ ስሚንቶ ሙሉዋል ከከም ደረጁ ኣብ ተሰርሖ ንፍዕዩ ኣኸለ ዚኣያታ سرحيل يجلس وازلو مالتيو زيا رئيتو بتعمي هناسيت زخونة رئيتو سلا زخونة بأقباب أمبيبيا مالتيك سامو داتا خطاتيله بتعمي قني ليك ولا كأزد اللي كبرهم فتون حاو مالتيو تهاريتو كم زرعنا عند حرد أخوينا مالتيو داركا خلو نجرا حيزا مزيا تحد حيزا تعويز مسأت جنزابة مالتيو نتحبرة السبنا نحنا سوس أنا يزعز قطزي دحن كم حلافيلنا قلقليو فرق عدملو قلقليو فرق زفارق زخد اللو مالتيو توم دحرينا زموتو تولدنا ويكاتو تومناتنا زلو دقنا قال خونيهم ندحردا عالم قصاليتي انت يلوا فطاري نحنا ونقصلت انت خوينا زرخ نقصلنا مالتيو كما يمكنبرو تايم كحاسبو بزعبا حوم بزعبا صلئي بزعبا حماق نجر زلو حجي تسرته تاريخ نتقصيل زمص بارع حوي مالتيو اساته غمورينا قدفنا نخل زلنا سلازي كمزي زبل عالم دما نعنا وحس زخونه ولا تي عليتي قصلي نبل مخولنا ببناتنا ببزلنا انفت مالتيو جن عليت كان مقصالسي تطح بايتا يدليكايو سيل كازري خاطو قلو اخلي سيل تزريو زوص زخونه يكون نجر اسكاب زي حلو مالتي سلازي نزيون عدي زبحال نجر عليتي نقلت تبل
ተመልተው ጥራሕ ይመስለካ ንቀደም በርዲ ሓራይ ግን ኢቭን ነቶም ንስኻ ተሓልየሎም ሰባት ኢኻ ዓዲ ተስእኖም ዘለኻ ማለት እዩ ስለዚ ካብ ከምዚ ዓይነት ህልወሳ ወፂና ቁም ነገር ናብ ዘለዎ ሓቂ እንተኮይኑ ሓቂ ክግምገም ተልዮ ክግምገም ክውቀስ እንተልዮ ክውቀስ ክድገፍ ተልዮ ድማ ክድገፍ ናብ ዘለዎ ዓብይ አጀንዳ ምስሳ ኢና ክንኣቱ ዝግበአና ዝብል ጽቡቕ ዘረባ እዩ ናይ ቨርቹ ኦፍ ቶም ማለት እዩ ጸጋ እዩ ዝብል ትሽሙ ዋላ ንባዕሉ ብጣዕሚ ደስ በሃሊ ማለት እዩ ከምዚ ስነ ምግባር ዲ ከምዚ ቨርቹስ ተባሂሎም ዝፍለጡ ጸጋታት ኢልና ኢና ንገልጾም ማለት እዩ ደስ በሃልቲ እዮም ብጣዕሚ ከምዚ ውህብቶታት ሌጋሲታት ገለ ማለት እዩ ስለዚ ብጣዕሚ ጽቡቕ ዝኾነ ሹምን ጽቡቕ ዝኾነ ርእይቶን ካብ ዘለዎም ሰባት እዚ ዓይነት ዝኣክል ተማሂረሉ ኣለኹ ብዙሓት ሰባት ድማ ዝከታተልዎ ሚድያ ስለ ዝኾነ ናይ ግድን ማለት እዩ ከምዚ ዓይነት ወግዕታት ንቅድሚት ክመፁ ይግባእ እዩ ማለት እዩ ይቀጽል ድማ ጉዳይ ከመያ ኢልና ኢና ክንጀምራ ማለት እዩ ኤርትራዊት ቨርሰስ ትግራዋይ ጉዳይ ማለት እዩ ትግራዋይ ሰላም ሓፍተይ ድሓን ዲኺ ኤርትራዊት ሰላም ሓወይ ናተይ ጽቡቕ ናተይ ሓወይ ናተይ ጽቡቕ ኣለኹ ንስኻኸ ቀጽኢሉ ትግራዋይ ኣነ እውን ጽቡቕ ኣለኹ ክንላለዶ ኤርትራዊት ኦኬ ጽቡቕ ሰምሃር ይበሃል ኤርትራዊት ትግራዋይ ኦኬ ጽቡቕ ኣነ ከዓ ዳዊት ይበሃል ትግራዋይ ኤርትራዊት ኦኬ ዳዊት ጽቡቕ ሌላ ትግራዋይ ቀጽኢሉ ኦኬ ሰምሃር ኣሕዋት ምዃንና ትፈልጥዶ ተጋሩን ኤርትራውያንን ኤርትራዊት እወ ይፈልጥ ሓደ ቋንቋና ሓደ ባህልና ልዕሊ ኩሉ ከዓ በት ሓደ ኣምላኽ ሓደ ኢና ትግራዋይ ንምንታይ ዳ ንቃተል ሰምሃር ኤርትራዊት ዳዊት ሓወይ ኣነ ከም ዝመስለኒ እቶም ኣብ ስልጣን ዘለዉ ሕማቕ እንዳምሃሩ ኣብ ስልጣን ነዊሕ ንቕመጡ ንዓና ክንቃተል ይገብሩና ኣለዉ ንስኻ ከመይ ትሓስብ ትግራዋይ ኣነ እውን ካባኸ ዝተፈልየ ሓሳብ የብለይን ኣብዚ ናይ ሕጂ ዝነበረ ኩናት ብዙሓት ኤርትራውያንን ተጋሩን ሞይቶም እንታይ ረብሓ ረኺብና ሰምሃር ኤርትራዊት ዋላ ሓንቲ ነታ ኤርትራዊት ኣደን ትግራዋይት ኣደን ጥራሕ ንምዒና እያ ትግራዋይ ብሓቂ ሰምሃረይ እተን ናይ መንባር ዕድመ ውሑዳት እየን ሰላምዶ ፈጢርና ተፋቂርና ዓለም ንሕለፋ ኤርትራዊት ንበገስ ዳዊተይ ኣምላኽና ንሕጉሶ ንፋቐር ሎም ኣለና ጽባሕ ግን የለናን ጽብቕቲ እንግዶት ደብዳቤ እያ መጽያ ማለት እዩ ብኸምዚ ቅልል ብዝበለ መልኩዕ እያ ተዘሪባ ታዘረባ እምበር ኣብ ናይ ብዙሓት ሰባት ስነ ምግባርን ስነ ልቡናን ክትህሉ ትኽእል ወይ ከዓ ከም ማእኸል ወግዕ ኮይና ኣብ ሓደ ስድራ ማለት እዩ ክነዋግዓላ ዝግባአና ሓንቲ ጉዳይ እያ ማለት እዩ ግን ብቐሊል ኮንሴፕት ጌርካ ከተንበባ ከለኻ ደብዳቤ ነዚ እያ ትመስል መብዛሕትኡ ሰብ ብዙሕ ካብዛ ነገር እዚኣ ተማሂሩላ ክኸውን ከም ዝኽእል በዓል ሙሉእ ተስፋ እያ ማለት እዩ ቆንዑ ልብኺ ነገራት ካብ ትገብሩ እዮም ኩሎም ነገራት ተፋልጥ ኢኺ ካኡ ብዘለለ እንደገና ኣብ ህዝቢ ትግራይ ዘለኪ ፍቅሪ ልዑል እዩ ትሪውን ካብ ሶሻል ሚድያ ትዝውን ጽቡቕ ዝኾነ ፍቅሪ ይገልጸልኪ ኣብ ኤርትራስ ብዛዕባ ህዝቢ ኢትዮጵያ ህዝቢ ትግራይ ጽልእ ተማሂርና ይንፈልጥ ኒና ኣብ ኤርትራ ኮለና ዋላ መንግስቲ ኤርትራ ቲቪኤር ማለት ቲቪኤርስ ሓንቲ መዓልቲ ኸማን ጃንዳ ወያነ ስርዓት ወያነ ከዳሚ ተዘይኮይኑ ካብዚአን ተሓልፍ ወላ ሓደ ኣብ ቲቪኤር ብዛዕባ ህዝቢ ኢትዮጵያ ብዛዕባ ህዝቢ ትግራይ ጽልእ ተማሂርና ይንፈልጥን ማለት ኣነ ከም ሰሎሞን ማለት ኣነ ሰሚዕ ይፈልጥ ኣበይኩም ትነብሩ ነርኩም ቶም ጽልኢ ናይ ትግራይ ወይ ከዓ ናይ ኢትዮጵያ ገለስ ኣብ ኤርትራ ሳቢኹም ትመሃሩ ኣበይ ማለት ኣበይ ቦታ እዩ ማለት ህዝቢ ትግራይ ጸላኢና እዩ ህዝቢ ኢትዮጵያ ጸላኢና እዩ ገለ ዝበሃል ኣበይ ቤት ትምህርቲ ነይሩ ኣበይ ቤት ትምህርቲ እዚ ኮይድ ጽላእ ዘሎ እዚ እሞ ከዓ ትግራዋይ ቤት ቁንጅና ትግራይ ጽቡቕ ጌርኩም ተጋሩ ከም ዝተይልኩሞም ያላ ላይክ ሼር ኣትጅግናዶ ኣትዋዓረዶ ገለ ኣበይኩም ተማሂርኩም ኦኬ ባርያ ህግደፍ ባርያ ናይ ተጋሩ ይዳ ሕማቕ እምበር ባርያ ናይ ተጋሩ ምዃን እምበር ሕማቕ ሓጢያት ባርያ ናይ ህግደፍ ኮ ኤርትራ ይዘሎ ህግደፍ ኮ ኤርትራዊ ኮይኑ ባርያ ናይ ኤርትራዊ ክኸውን ኣሎ ትግራዋይ ኮይኑ ከዓ ባርያ ናይ ትግራዋይ ክኸውን ኣሎ ሶሎ ሜዲያ ታይ ዝብል ዘሎ ማለት እዩ ኣነ እኳ ኣብ ቤት ትምህርቲ ኣብ ገለ ኣይነበርኩን ኣይረኣኹን ተይረኣኻ ምዝራብ ፀገም እዩ በቃ ስለዚ መሰለካ እንዲኻ እንዳተዛረብና ሽግር ንፈጥር ዘለና ስለዚ መሰለካ ምዝራብ ይፀገምካ ስለዚ ኢሉ ዝመሰለካ ትዛረብ ይመስለካሙ ትዛረበሉ ብጣዕሚ ዝሕዝን ነገር ማለት እዩ እቲ ትክክለኛ ዝበሃል ጉዳይ ስለ ዝረኣኻዮን ስለ ኽውንነትን ኢኻ ትዛረብ ዘለካ ስለ ፋክት ኢኻ ትዛረብ ዘለካ ማለት እዩ ፋክት ቼኪንግ ይብልዎ ማለት ሓቂ እንድሕር ኮይኑ እዩ ካብቲ ሓቅነቱ ጽቡቕ ነገር ኢኻ ትረክብ ሚዛናውነት ኢኻ ትረክብ ብሱል ዝኾነ ማለት ብሓሶት እዚ ሓደ ሰብ ማለት እዩ በዚኣ ተደጊፍካ ክትወጽእ ኢኻ ኢሉ ኣብ ገደል ሸታት እንዳበልካ እንዳሃለኻ ገመድ ትመስል ልሕፂ እንድሕር ዳሊ ይኹልካ ታ ልሕፂ ሒዛትካ እትወድቕ ንታሕቲ ማለት እዩ ተረዲእኩ ጥንኩር ዝኾነ ገመድ ሓቂ እንድሕር ኮይኑ
ፅንኩር ዝኾነ ገመድ እዩ ንሱ እንተሊእኹልካ ከዓ ምናልባት ንሳ ሒዝካ ንሳ ምርኩስ ጌርካ ማለት እዩ ወይ ከዓ ንዓ ከም ድጋፍ ጌርካ ሲ ክትወፃ ትኽእል ኢኻ ዘይትወፆ ሸታሕ ዘብል ነገር የለን ሓሶት እንድሕር ኮይኑ ግን ንግዚኡ ትመስል እያ መሲላ ከዓ ተውፃእኒ ያልካ ትሕዛ ኢኻ ዋላ ልሕፂ ይኹን ናብ ሞትካ እንተለኻ ኦፍ ኮርስ ትሕዛ እኮ ኢኻ ዳሕራይ ግን ድሓን ካብ ሞት ውፅእ ምስ በልካ ንባዕሉ ሲ ዋ ታልከያ ታልሕፂ ንቐፃልስ ኣይንእመና እንደኾም እዚ ዓይነት ሕሶታት ኣይንእመን ማለት ኢሪቲቪ ብዛዕባ ህዝቢ ትግራይ ሕማቕ ኦፊሻል ተዛሪቡ ኣነ እውን ሰሚዐ ኣይፈልጥን ብዛዕባ ህዝቢ ትግራይ ማለት ብኻሊእ ባህላ ግን ብዛዕባ ስርዓታት ይዛረቡ እዮም ዝውዕሉ ስለዚ ስርዓት ስለ ዝፀረፈ ድማ ሓደ ነገር መሰሉ እዩ በቃ እቲ ሚድያ ማለት እዩ ኣሽምበያዶ ኣብ ኤርትራ ኮይኑ ሓደ ሚድያ ኣብ ውሽጢ ዓዲ ኣብቲ ጥቕኡ ኮይኑ እንተፀረፈ ኣነ እንድሕር ቁም ነገር ዘይብሉ ተኮይኑ ነቲ ስርዓት ማለት እዩ ሓደ ስርዓት ከምዚ ንሕና ንሕበነሉ ነገር ኣብ ውልቀ ሰባትን ኣብ ስርዓታትን ስለ ዝኾነ ኢና ናብ ሽግር ንወድቕ ዘለና እምበር ንሕና ንሕበነሉ ነገር ኣብ ባህልና ኣብ በዓልትና ምኾነ እዚ ኩሉ ሽግሩን ኣይመፃና ነይሩ ሕጂ ንዕኡ እንታይ የዛረቦ ከም ዘሎ ክሳብ ክንዲ ዝኣክል ሓንቲ ዘይርዳእኒ ዘሎ ሉል ቴድሮስ ትበሃል ሓንቲ ስነ-ጥበባዊት ጓል ኤርትራ ማለት እዩ ኣብ ኢትዮጵያ ትነብረላ ሕጂ ሰዓት ከይዳ ከዓ ዝተፈላለዩ ኢንተርቪውታትን ናይ ዓዲ ዘሎ ታይ ዝበሃላትን ትገብር ኣላ እሂ ሓዳሮን ክትገብር ትኽእል ቆልዑን ክትወልድ ትኽእል ታይ ሽግር ኣሎ ኣድያም ክትከድ ትኽእል ናሆም መስተውን ክኸይድ ይኽእል ካልኦት ዘሎ ኣርቲስታትን ክኸዱ መሰሎም እዩ ነይሮም እዮም ከዓ ይደርፉ ነይሮም እዮም በዓል ናሆም መስተ በዓል ኩሎረ በቃ ብኡ ዝመፀ ዘበለ እንታይ እዩ ታያታ ሽግር ሕጅስ ሓንቲ እዚኣ ንበይና ፍልይ ዝበለት ዋ ፍቕሪ ይደሊ እዮም ሰዓቶም ኣሕዋተ እዮም ስለ ዝበለትስ ንሳስ ብፍሉይ ሓለፈ እያ ናብኡ ትመፅእ ዘላ እሞ ኣይ በቃ ትግራዋይት ኮይና ኣይትኸውንን ተወሊዳ እንዳ ኤርትራ እንዳ ተወሊዳ ዓብያ ክትውለድ ተላ እንታይ ፀገም ኣለዋ ድዩ በቃ ኮይናስ ክሳብ ሕጂ 30 ገለን ወይ 30 ዓመት ወይ 20 ገለን ትገብር ምሽ ኮይናስ በቃ ትሰርሕሉን ትዋሳኣሉን ስነ ጥበብ ዓብያትሉን ወለዳን ስድራን ነይሮማ ነይራ እያኮ ታይና ንኸውን ዘለና ኢልኩም ተሓቶ ኣለኹም ሰባት በቃ ንኣመናዶ ሓቀይ ንጠፍእ ኣለና ቀስ እንዳበልና እዚ ትሽግር እምበር እዚኣስ ፀገም ዘሎ ኣይኮን ሶሎ ሚድያ ኣነ ትዛረቦ ዘለኻ ወግዕ ንባዕሉ ቶታሊ ኦፍ እዩ ኮይኑ ዝረኽቦ ዘለዎ ካብታ ናይታ ቆልዓሲ ኦፍሳይድ እዩ በቃ ዝወፃኻ ኢኻ ማለት ታይኻ ትብለድ ኣለኻ ያስቀፅል እንስኺ ኢትዮጵያ ኤርትራን ዋላ ከምዚ ኣብቲ ህዝቢ ፀልእታት ገለ ዝማል ከምዚ ብዝበኣሱ ገለ ብሓፂርስ ክንዲ ዝፀንሐ ዓመት ገለ ሓስብኒ ኣይሓሰብኩን ነይረ ካብኡ ብድሕሪኡ ትግራይ ኣቲና ኣቀባብሎም ገለ ማራ ፅቡቅ ነይሩ ሓቂ ዘረባ ብዓዲ ንብሪድ ገለ ኣትያ ኣነ እዚ ሸራሮ ሓረስቶት ገለ እዮም ተቐቢሎምና መጀመርያ ህዝቢ ትግራይ ብጣዕሚ ፅቡቅ ገይሩ ተቐቢሉኩም ማለት እዩ ያ ነቶም ስነ ጥበባውያን እኮ ነቶም ተጋደልቲ ማዕርግ ዘሎም ሰብ ስልጣናት ከምኡውን ነቶም ስነ ጥበባውያን ኣብታ ማዓስከር 2 መዓልቲ እዮም ዝሓድሩ ሓንቲ መዓልቲ 2 መዓልቲ ሓድሩ ናብ ኣዲስ ኣበባ ኾዱ ሕጂ እዚ ኣብ ኤርትራ ኮይኖም ክሰምዕዎ እንከለዉ ኩሉ ግዜ መዳናገር እምበር ብኣኻትኩም ዝዳናገር እኮ የለን ንትግራዋይ ዝዳናገር የለን ንተጋሩ ሕጂ ፅቡቅ እዩ በቃ ንሕና ስለምንታይ እታ ተግባራቶም ስለዝፈጥዋ ሓንቲ ኤርትራዊት ከምዚ ኢላትና ህዝቢ ትግራይ ፅቡቅ ገይሩ ዝቕበለና ኣይ ናይ መዓልቲ ህዝቢ ትግራይ ፅቡቅ ገይሩ ዝፈልጥ ህዝቢ ኤርትራ እሺ በቃ ረእይዎት ናይ ሶሎ ሚድያ ዘሎ ሕሙም በቃ ከምዚ ብዙሓት ኣራንሽሲ ኣብ ሓደ ታይ ዝበሃል ጌርኩም እቲ ሓንቲ እንድሕር ብታሕቲ በሽቂጣ ወይ ከዓ ዓፅዒሳ ማለት እዩ ክትድርበ እዩ ነይርዋ ግን ብሓንሳብ እንተቐሚጥካ ታይ ትኸውን ሽግር ትፈጥር ንኹለን ነተን ኣራንሽ ማለት እዩ ዋላ ኮሚደሮ እንኩም ዓይነት ባህሪ እዩ ዘለዎ መብዛሕትኡ ፍሩታ ዲኹም ትብሎ ሓቂ ፍራፍረ ማለት እዩ ከምኡ እዩ ዘሎ ኣሕምልትን ፍራምረን ስለዚ እቲ ዋና ሽግር ናይ ከምዚኦም ዝበሉ ሰባት ናይ ባዕላቶም ኣተሓሳስባ ጥራሕ ዝፀሉ ምኾነ ዋላ ንሕና ምንም ኣይመሰለናን ሓቂ ንምዝራብ ማለት እዩ ማለት ሓደ ሰብ ካብ ሕማም ፈለይ ይርአኒ ዝኾነ ዓብይ ሕማም ኣለዎ ኢልና ንሕሰብ ንሱስ እኳ ኣምላኽ ኣምፂሉ ማለት ኣምላኽ ኣውሪዱሉ ማለት ብስጋ ዝሓመመ ሰብ ስለዚ ኣብኡ ኮይኑ ግን እንታይ ይገብር ንዓኣ ንክሕክም ፃዕሪ ይገብር ማለት እዩ ማለት ንሳስ ቁስሊ ተኮይና እውን ከይትውስኽ ዝኾነ ነገር ተኮይኑ ናይ ኣእምሮ ተኮይኑ ምእንታን ዕረፍቲ ክረክብ ምክንያቱ እዚ ካብ ሰማይ ዝወረደ እዩ ሓደ ሰብ ግን ንሕማም ክሳብ ክንዲ ዝኣክል በቃ ቮለንቲር ኮይኑ ማለት እዩ ክቕበሎ ገለ ተሪኢኹሞ በቃ ብሰናይ ፈቃዱ ግን ከምዚ ዝበለ ማለት እዩ ዓሌታውነት ዓብይን ከቢድን ሕማም እዩ ዘይፍወስ ሕማም ከኣንዩ ማለት እዩ ካብ መወዳእቱ እዚ ዝብል ዘሎ እንታይ መዓዘ ተቐቢልና ይፈልጥ ተዘይ መፂኻ እንታ ክንገብር ክንቅበለካ እንታ ሶሎ ሚድያ እንታይ ኢና ክንገብር ንሕና ንዓሞ ክቕበለካ ዋላ ሓጂ ኣነ በቃ ሲሪየስሊ ማለት እዩ ንዓሞ ኣሸንዳ ንዓመታ እቲ ህዝቢ ሲስ ከምቲ ኣነ ዝብሎ ዘለኹ ዘይቀበል ህዝቢ ድዩስ ዋላ ዝቕበል እዩ ክትብል ተኮይንካ ዋላ ከምዚ ኢልካ እንዳተዛረብካ ኮይኖም ክቕበሉካ ነይሮም ምንም ኣይመሉኻ ማለት ሕማቕ ነገር ግበረ ይኮንኩ ዝብለካ ዘለኹ ከየታዋዕካ ግን እቲ ሽግራትካስ ክሳብ ክንደየና ዝኣክል ዲፕ ሩትድ ኮይኑ ኣብታ ኣእምሮኻ ከምዝኣተወ ንስኻ ንባዕልኻ እውንኮ
كتحسبوا زغبا ጉዳይ ኮዩ ከም ማዓዝ ጀሚሩ ተቀቢልና ቶም ዝመፁ ሰባት ተቀቢሎም እንዳበሉስ ንስኻ መጽኤ ይፈልጥን እንደይትብል እንድሕርኩም ኮይኑ ኣነ መጽኤ ይፈልጥን ክመጹን አይደልን መቀባልኩም ዘይ መቀባልኩምን ክልቴ ይደልልኩምን ይበል እምበር መጽኤምስ ተቀቢሎምና ኢላ መጽኤስ ተቀቢሎምኒ ኢላ ንዝነ ንዝቀበረኩ ከተርድእ ዘለኻ እንታይ ኢኻ ንስኻ አንታ ሕማም ግዲ ዘሎ ዝሰብ ብሱር ሽግርማ ኣለካ እዩ ንስኻ ሽግር ኣለካ መጻኹም ኣለኹም ዲኹም أنا كيف فوتهم أنا يدلني رأيو بك حجي كما يلو تلوجيك رأيو كابزي توقعوا مالتي سو يبهالا اللي يهلوس كم زلو إيه تزاريبكم مشينيرا أنا بك دحرس أحد جزي خومي اللي دمدم كبلك الله استايد يزول مسلكم نم عليه وندخم تناتو شيء تحب لنا الله قليل يرمش بعلو أنا كيف فوتوني يزبط أحمد اللهم دا أجي قبولون يلو يوجن تزاربوا علو سمعهم يهم نساتهم مصفت يومهم نعنا أجي قبولنا أنا يوم يلو تزاريبهم مش جن مود أتاتا أنا كوابي مصاحون يبوز مصاحهم اللهم دخم مسكي قبولوا ده رغز غلا تقبلهم بقى مع عسكر صبورهم نير بالعوست بقى حزب تግራይ كل معالت مغبي يمصاكم نير مع عسكر تبولعوا تسوتي بقى كنده ኤርትራውያን معسكرات زمخنا دقنستيو BHI دستلخፉ ብዙሓት ሕማቅ ተግባራት ከም ዝተገብረ አይትፈልጥን ማለት አይትፈልጥን ይሄን እጂ ቆም በል ታገድሽ حجي انت مسيلك خنقرك سولو ميديا ريلي نوقعلو قداي سلازلو مالتي قدفهم معسكر زبت قراي بعيني هافتي بعين قطبا نخلو بالعيد حدر اللي تنكترن نابلع فساس تفاسس كوينو زنبر محاورسب مسيلو تسمعيكا تاي مسيلكا اوروبا مسيلي تسمعيكا تقراي بقى هم يتردي وهذا حن ناون كوني مچو عالم يكون معات نغر الله ግን ሪላቲቭ ልክሪኤካ ተለኹስ በቃ ሁሉ ነገር ዝተማላአሉ ህዝብ መስይልካ ሓንታ ዶ ብግርባ ዝበሃለሎ መገለለ ማይ ትፈልጥ ዲኻ ቦጌራ ትግልል ቦጌራስ ብግርባ ጌራስ ባድግ ጽዒና ተወስድ ዘላቶ ዓዲ እቲ ሰብሲ እቲ ዘለካ ቆሎ ይበልዕ እንተልይስ ካብ ቆሎ ንሽለይስ መቂሉካ ዶ ክታኣት ተኸለኻ ኩሉ ግዜውን ከብልዕካ ይኽእል ምክንያቱ እንደቁኑ ማዕሉ ዝብል ዓዚ ይብሉ ማዓት ህዝቢ ዘሎ እዚ ሲሒትካ ኢኻ ይመስለኒ በቃ ቶታሊ ነጊረካ እኮ ብሱሩ የለኻን ክትወጉዕ ተለኻ ተሳሒትካ ኢኻ ሲካ ናብ ዝኾነ ነገርካ ተመለስ ሽግር ኣለካ ንሶም እቶም መናእሰይ ናብዚ ዓዲ እዚ እንትመፁ እንተለው ናብቲ ዓዲ ናብ ዓዶም እዩ ዓዲ ሓትኖም ዓዲ ዲኦም ዓደኮም እዩ ክነግረካ ማለት ዓዲ ሓፍቶም ናብኡ ክመፁ ከለው ዓዲ ወለዶም እውን መብዛሕትኦም እንትመፁ እንተለው ሲ እቲ ሰብ ዘለዎ ካብ ፍትፍቱ ፊቱ ዝበሃል ለተረዲካ ዲ ካብ ፍትፊትካ ተብልዕ ሰብሲ ገፁ እዩ ጽቡቕ ነገር ብጽቡቕ ገጽ ተቀቢልኩም ንዑ መንገዲ ርኢካ ዶ ማይ ዝቆረረ ማይ በቃ ዝሓለ ዝሑል ማይስ ሂቡ እግርኻ እንድሕር ዋላ ተሓፀብ እንካይሉካ ሂቡካ እውን እዚኣስ ገይሩሉ ዶ እዚኣ ተገይሩሉ በቃ ምንም ካውን ላዕሊ ዝግበር የብሉን ተህዝብን ዋዕሉ ክንደይ ሽግር ዘሎ ህዝቢ ካብ ዝገርመካ ማለት ሕጂ ንስኻ እንታይ ትብለለኻ በቃ ተኳሒለ ተሳኢለ ኣነ ከምስ ብዚ ሓሳብ የለን this is why ጸለሎ ፎቅ ማዳ ዝብሎ ናቱ ከጸልም ሃትሪኦ እምበር ሓቂ ተዛረብ ትራይ ፍልጥን እዛ ሓፍትና ብዘይ ቀል ዓለም ግርማኣ ስነ ልቦና እዩ ባቂ ሓያል ምስቲ ዕድሚኣ ሲ በቃ ኣዝያ ብልጽቲ ሉል ከም ሽማ ማለት እዩ ነዚ ጽልእታት ሴራት እያ ኣብቲ ግዜ ሕማቅ ግደፍዎ ሕጂ ግዳ ኩናት የለ ገደ የለ ኣብቲ ትግራዋይ ተባሂሉ ኣብ ጎደናታት ዝህደነሉ ዝነበረ ግዜ ሽዑያ ዛሰብ እዚኣ ሰብ ኮይና በሊፃ ዝወፀት ደሚቃ ዝተራእየት ኣብ ጸልማት ግዜ ማለት እዩ እዚ ሰይድካ ሰላምስ ኮነ ገለ ሕጂ ክንደይ ሰባት ኣለው ላይክ ነቲ ዝሓለፈ ጸልማት ረሲዖም ሲ ኣበይ ነርካ ልካይ ኣብዚ ነይረብሉካ ዘይክእሉ ክንደይ ሰባት ኣለው ሰይድካ እዚ ምስ ግዜ ዝቃየሩ ከም ነፋሒቶ ነው እዛ ሰብ እዚኣ ኣብቲ ጽንኩር እዋን ኣብቲ ጸልማት እዋን ንተጋሩ ዘይከሓደት እያ ዝተገብረላ ማለት እዩ ዝተገብረላ ድሕር ተገይሩልካ ሲ ኣይተኸሓድ ነው ዝበላ ካሉ ጻሕለ ምስባሪ ጌጋ ዓገብ እዚ ሸም እዛ ሰብ እዚኣ ኸ ክድነቕ እዩ ዝግባእ ኣብ ኤርትራ ሲ ጽልኢ ታኹም ትዛሩ ብኽሻ እንታይ ዲ ዓጋመ እኮ ኣውራጃ ብኣውራጃ ጌርኩም ንሕብረተሰብ ትግራይ ሙሉእ ከም ፀርቲ ጌርኩም ትጥቀምሉ ሰባት እኮ ኢኹም ግደፍዎም ትግራይ ካብ ደቀ መሓርኒኖ ካብ መንደፈራኒኖ ተጋሪዮም ዓጋሚኦም ኣይባህልን ዲ ብተዓድና እውን በዓል كل جزء ዝከታተለካ ሜሪ በሪሁ ተባረኽ ሓወይ ምሕረት ተፈሪ ሓፍተይ ማለት እዩ ክልቲአን ኣሕዋተይ ረእዮን ደቂ ኣንስትዮን ሕጂ ንሳትፈለና ማለት እዩ ሽሻይ ተኽለ ካብ ተጋሩ ሽደን ካብ ኣናብስ እውን ሽደናት ኢለካ ኣለኹ ሽደን ሓወይ ካብ ሰሜን ሓውካ ትግራዋይ ኣምላኽ ሓይልን ጥበብን የብዝሕልካ ሽደን ሓወይ ኣሜን ተመሳሳሊ ማለት እዩ መብዛሕትኹም ጽቡቕ ዝኾነ ርእቶታት ሂብኩም ብጣዕሚ የተሓጒሰ ማለት እዩ ሓደ ግዜ ርእቶታት ዳርጋ ፍርቂ ሓይሊ እዮም ወይ ከዓ ሞራል ብጣዕሚ ወሳኒ ዝበሃል ናይ ሓደ ሕብረተሰብ ማለት እዩ ከም ልሙድ ኮይኑ وين احنا لمدنا